ሚሌን ሓደ መሳርሕቱ ዝኾነ ኣቦኡ ሞይቱ ቀብሪ ኸደ ናይቲ ቀብሪ ስነ ስርዓት ምስ ተወድአ ኣብቲ ቀብሪ ዝነበረ ሰብ ናብቲ ቤተ ክርስቲያን ጉዕዞ ጀመረ። ሚሌንን መሳርሕቱን ኣብ ድሕሪት ነበሩ። ንምንታይን ብኸመይን ከም ዝዘወረ ተይተፈለጦ ሚሌን ቀበርቲ ገዲፎሞ ዝኸዱ ናይ መቃብር ቦታ ዙር ኢሉ ናብ ድሕሪት ረአየ። ኣብቲ ቦታ ሓንቲ ንበይና ዝነበረት ጓል ተረአየቶ። ሓደ መቃብር ከፍ ኢላ ትበኪ። ዕድሚኣ ካብ 28 ክሳብ 30 እያ ትኸውን። ጸሊም ብጸሊም እያ ተኸዲና። ቀባሪ ሰብ ኩሉ እቲ ቦታ ለቂቑ ስለ ዝኸደ ብዘይከኣ ዝረአ ሰብ ኣይነበረን። ንቐብሪ ካብ ዝመፁ ሰባት ኣይኮነትን። ንበይና ንባዕላ ጉዳይ ዝመፀት ሓዘንተኛ ነበረት። ምስ ሚሌን ዝነበሩ መሓዙቱ ብናይ ባዕሎም ፀዋታ ተታሒዞም እዮም። ናይ 9 ሰዓት ፀሓይ ሙቐታ ምቕናስ ጀሚራ እያ። እታ ጓል ሓሳብ ሚሌን ንድሕሪት ገበረቶ። ንቕድሚት ምስጓም ኣበዮ። ብዘይካ ንሱ ካሊእ ሰብ ዝረአያ ኣይመሰሎን። ከመይ ኢለ ንበይና ናበኸየት እናረኣኽዋ ገዲፈያ ይኸይድ ክብል ሓሰበ። ንመሓዙቱ ገዲፉ ንበይኑ ናብታ ትበኪ ዝነበረት ጓል መንገዲ ጀመረ። ኣብ ጥቓኣ በፂሑ ይኣኽለክ በቃ ሕዚ ይመሺ ዘሎ ተስእ ክብል ተዛረባ። ድምፂ ምስ ሰምዐት ካብቲ ደኒና ትበኺሉ ዝነበረት ቅንዕ ኢላ ረአየቶ። ግና ተይመለሰትሉ መሊሳ ተደፊኣ ምብካያ ቐጸለት። በጃ ክስምዕኒ ኢሉ ኢዳ ሒዙ ቅንዕ ዓበላ። ኣብቲ ትበኺሉ ዝነበረት መቃብር ዝነበረ ፎቶ ረአዮ። ኣብ 30ታት ዕድመ ዝርከብ መንእሰይ ነበረ። ሚሌን ተዘይፈለጣ ዋላ ኣጆኽ ኢልዋ ካብቲ ቦታ መቃብር ሒዝዋ ወፀ። ኣብቲ ግዜ እታ ዝረኸባ ጓል ስለ ዘለቶ ኩነታት ቁሩብ ተዛረበቶ። ኣብቲ ሰዓት ኩሉ ተዘይተዛረበቶ ብዝገጠማ ነገር ልቡ ተሰበረ። ምናልባት ክሕግዛ ዝኽእል ነገር ተሓልዩ መሊሶም ተራኺቦም ብደንቢ ንምውጋዕ ስልክ ተቐያይሮም ተፈላለዩ። እዛ ጓል ኤልሳ ትበሃል። ኣብ ግዜ ዕረፍቲ ተደዋዊሎም ተራኸቡ። እንተዋግዑ ኤልሳ ሓዘንን ጣዕሳን ዘለዋ ትመስል። በዚ ልክዕ ናብራ ዓባይ ዘምሰላ ጓል ኣንስተይቲ እያ። እዛ መንእሰይ ታሪካ ዘርዚራ ተዛረበቶ። ሚሌን ስቕ ኢሉ ሰምዓ። ኤልሳ ገና 12 ክፍልን ከላ ኣፍቃሪኣ ተዘይተመርዓና በላ። ሙዩኡ ገና ሓመኪናዩ። ኣብ ሓዳሮም ናይ ቅርሺ ጸገም ከም ዘይህልዎም ኣእመና። ብኡ ልክዕ ንኡኡን ኣሕዋቱን ስድሮኦም ዘውረስዎም ዓብይ ገዛ ከም ዘለዎምን ናይ ገዛ ክራይ ጸገም ከም ዘይህልዎምን ተዛሪብዋ። ኤልሳ ግና ትምህርታ ምውዳእ ግዴታ ከም ዝኾነን ቅድሚኡ ግና ክትምርዖ ከም ዘይትደልን ነጊራቶ። ግን ኣፍቃሪኣ ኾርዩ። ኩራ ኣፍቃሪኣ ግዘና ወሰደ ምስ መፀ ናብ ምፍልላይ የምርሑ ምህላዎም ተረድአት። ብጣዕሚ ተፍቅሮ ስለ ዝነበረት ንኡኡ ክትስእን ኣይደለየትን። እሺ ተነኣሰ 12 ክፍሊ ክፍተን እሞ ክንምርዖ ኢና ክትብል ተዛሪባቶ። ኣፍቃሪኣ በዚ ተስማዕመዐ። ድሕረዚ ኤልሳ ናይ ዩኒቨርስቲ ነጥቢ ተምፀት ዋላ ንኽትምርዓው ብምውሳና ተይኸደት ተረፈት። ምስ ኣፍቃሪኣ ተመርዓው። ናይ ሽዑ ኣፍቃሪኣ ናይ ሕዚ በዓል ቤትሃ ወለዱ ብህይወት ዘየለዉ እንትኾኑ በዓል ቤትሃ ምስ ክልተ ኣሕዋቱ ወለዶም ዘውረስዎም ገዛ ብሓደ ምንባር ጀመሩ። ኣብቲ መረባ ኣሕዋቱ ምስ በዓል ቤቶም ዝነብሩሉ ነናይ ባዕሎም ክፍሊ ኣለዎም። ሓንቲ ሓፍቱ ግና ተመሪዓ ካብቲ መረባ ወፅያያ። ኤልሳን በዓል ቤታን ኣብቲ መረባ ኣብ ሓደ ክፍሊ ምንባር ጀመሩ። እተን ኣጓላት ሓለሓሊፈን ተተባኣሳ ዋላ ክንድቲ ግና ዓብይ ባእሲ ተፈጢሮ ይፈልጥን። ኤልሳ ድሕሪ ምምርዓዋ ገዛያ ትውዕል ነበረት። ንኽትመሃር ይኹን ንኽትሰርሕ በዓል ቤታ ድሌታ ይነበሮን። ናይ ገዛ ሰራሕተኛ ቆፂሩላዩ ንበዓል ቤታ ስራሕ ክትጅምር ተጠየቐቶ ዋላ ሎሚ ጽባሕና በለ ሓሳባ ተየሳኽዐላ ተረፈ። ብርግጽ ዝሰርሖ ስራሕ
ናይ ቅርሺ ፀገም ኣይነበሮምን ንሳ ግና ከፍ ፀሊኣቶ ከምዚ እናበለት ኤልሳ ናይ መጀመርታ ጓል ጠነሰት ድሕርዚ ንሳ እውን ስራሕ ክሰርሕ ምዋል ገዲፋቶ ንሱ እውን ስቕበለ ኤልሳ ክልተ ነገራት ብሂወታ እናጣዓስዋ ምንባራ ቀፀለት ቀዳማይ ትምህርታ ዘይምውዳኣ እንትኾን ካልኣይ ድማ ስራሕ ዘይምስራሕ እዩ 6 ዓመት ኣብ ሓዳር እንትትፀንሕ ስራሕ ዝበሃል ነገር ሰሪሓ ኣይትፈልጥን ዋላ 1 ዓመት ምስ መለአት በዓል ገዝኣ ብስራሕ ናብ ካሊእ ዓዲ ናኸደ ኣብ መንገዲ ብሰረቕቲ ብጥይት ተቐቲሉ ሂወቱ ሓለፈ ኤልሳ ሰማይ ኣብ ልዕሊኣ ወደቓ ካብ ሓዘና ምውፃእ ኣበያ ብጣዕሚ ተጎድአት ድሕርዚ መዓልትን መዓልቲ ምስ ተክአ ተዘይተረስዐ እውን ዘይሃስስ ሓዘን የለን እሞ ንሳ እውን ናተረጋግአት መፀት ብድሕርዚ መዓልቲ ናብራ ንምምራሕ ስራሕ ክትሰርሕ ስለ ዘለዋ ስራሕ ንክትሰርሕ ምሕሳብ ጀመረት በዓል ቤታ ካብ ዝዓርፍ 1 ዓመት ኣውፀረ ሓው ንበዓል ቤታ 1 መዓልቲ ፍልይ ብዝበለ መልክዕ ንገዛ ፀዋዓ ኤልሳ ንምንታይ ከም ዘፀዋዓ ምግማት ኣይከኣለትን ናብኡ ኸይዳ ድሕሪ ሰላም መዋሉ ናብ ዘረብኦ ኣተወ ንስኺ ገና ሕዚ እውን መንእሰይኺ ክብል ዘረብኡ ጀመረ ናይ ሓውና በዓልቲ ቤቱ ማለት ንዓና ሓፍትና ማለት ኢኺ ብጣዕሚ ጽቡቕ ዝኾነ ናብራ ከም ዝነበራኩም ኩላትና ንፈልጥ ኢና ግና ድማ እዚ ኮይኑ ተባሂሉ ህይወት ኣብ ዘለዎ ጠጠው ክበሃል የብሉን ህይወት ክቕፅል ኣለዎ ኣንተዎ ከም ዝበልክዎ ሕዚ እውን መንእሰይኺ ናይ ባዕልኺ ሓድሽ ህይወት ንምጅማር ገና ይረፈደክን ነዚ ድማ ኩላትና ኣብ ጎኒ ኸለና እሞ ንጓልክ ድማ ንሕና ንዕቤልኪና ከማኺ ክንኮን ተዘይከኣልና እውን ኩሉ ነገር ክነማልአልና ኢና እዚ ድማ ቃል ከኣትወልክየ ክብል ተዛረባ ኤልሳ ፈፂማ ዘይሓሰበቶን ዘይተጸበየቶን ነበረ ኤልሳ ነብሳ ኣረጋጊኣ ዘረባኣ ጀመረት በዓል ቤተይ ተሓዲገ ናቱ ኸይኣኽለኒ ኸዓ ንጓለይ ክህብ ናተይ ሓድሽ ህይወት ገደሊእቶ ካብ ሕዚ ናተይ ህይወት ጓለይ ጥራሕ እያ ክትብል መለሰትሉ ኣብ ናይ ሓው በዓል ቤታ ገጽ ሓዘን ተረአየ ድሕርቲ መዓልቲ ጓላ ሂባቶም ካብቲ ገዛ ክትወፅእ ብፀባይ ምስ ካልኦት ኣሕዋቱ ኮይኑ ኣዘራሪብዋ ከምዘይኾን ምስ ፈለጡ ግና ብፍላጦም ናሕረቑ ካብቲ ገዛ ማሪራ ክትወፅእ ኩሎም ብነገር ከነኻኽእዋ ጀመሩ ክሳብ ሕዚ ገና ስራሕ ኣይጀመረትን ኣብ ባንኪ ብዝነበሮም ቅርሽያ ትመሓዳደር ዘላ ናይ ኮሌጅ ይኹን ናይ ዩኒቨርስቲ ወረቐት የብላን ዘዋፃ ስራሕ ንምስራሕ ሕዚ እውን ኣብ ምውዳቕን ምትሳእን እያ ዘላ ኤልሳ ካብቲ መረባ ንኽትወፅእ ፈሊጦም የሳቀይዋ ስራሕ ክሳብ ትጅምር ንባዕሉ ግዜ ይሃብዋን ንሰብ ምስ ኣማኸረት ካብቲ ገዛ ውፅሞ ናይቲ ገዛ እጃምኪ ጠይቂ ክሰሲ ክብሉ ኣማኸርዋ ኤልሳ ናይ ሰብ ምኽሪ ሰሚዓ ኣቑሑት ኣፅሚና ገዛ ተኻርያ ካብቲ ገዛ ወፀት ናይ ሕጊ ሰብ ምስ ኣማኸረት ግና ዋላ እኳ በዓል ገዛኺ ናይ ውርሲ እጃም ተሃልዎ ብሂወት ተሎ ተማቒሉ እጃሙ ናብ ሽሙ ስለ ዘይዘዋወሮ ንሳ ኣብዚ እጃም ከም ዘይብላ እቲ ናይ ሕጊ ሰብ ተዛሪብዋ ግና ጓላ ተጠየቐት መብቲ ከም ዘለዋ ተዛሪቦምዋ እሺ ኢላ ንጓላ ወኪላ ክትካታዕ ጀመረት ዝካትዕላ ጠበቓ ቆፀረት ሓው በዓል ቤታ እውን ጠበቓ ቆፂሩ ምክታዕ ጀመረ ይኹን ዳ እምበር እቲ ጠበቓኣ ፍርቂ ዝኾን ተኸራኺሩ ንዓኣ ጠበቓ ኮይኑ ጠጠው ከም ዘይብል ተዛረባ እቲ ጉዳይ ንኻሊእ ጠበቓ ሃበቶ እዚ እውን ቁሩብ ምስ ተኻትዐላ ምኽንያቱ ብዘይተፈለጠ ምኽንያት ሃንደበት ድምፂ ጥፍአ ትገብሮ ጨነቓ እቲ ኩነታት ኣብ ጫፍ ተይበፅሐ ዘለዋ ቅርሺ ናተወድአ መፀ በዚ ምኽንያት ናይቲ ቤት ፍርዲ ክትዕ ቀፀለ ናይ ሕጊ ሰባት ናማኸረት ናብ ቤት ፍርዲ ምምልላሳ ምስ ቀፀለት ናይ በዓል ቤታ ናይ ወለዱ ገዛ ንሕዋቱ ብውርሲ ተመሓላለፈ ዘይኮነ ሓው በዓል ቤታ
زقربوا حبريتا نيولدهم جزا نو طرح بوهبتو كم استحبو زرقي مردعتا حيزو قربا نإلسا بعل بيتا بهيوت انتلو اتجزا نحاد حوات طرح بوهبتو كم استحبا تزاريبوا أي فلتن الزناجر حسوت مخانو إلسا تفلت إياه بنايب على من قدي سلات مردعتا حق أنيان مرققات موكرت قنا كندتك تقوعز أي كعالتن اتبيت فردي نحاو بعل بيتا فردلو مخنياتو بوهبتو هبايوين أو ريساين بحقي تفلالي ترقم سلزلوهم إلسا زلوا قرشو خلو ودئا طرح إدا ترفت دحرز جميرا انت خافقا عبناي بعل بيتا مقابر كيدا زرنزح تنبع تتعرفو لكع 5 سمعة دما يغريتها تطيقو ميلين عبت معالتي بزمالك أيو رخي وانيرو ميلين إذا تاريك مسامعة نبأ مرؤوز متأ برحانة نبرا برحانة لعل 3 عمت بتبقى الناس سارحن نومي إذا خبر قوة سارح تنيايو ميلين كم زخبل تزاربا حدث فلتو سبالو سرحت زي حاليوو ملسي كنقركية كبل تزاربا ميلين نبرحانة مستزاربو بزوح سرحت حالو على تقوداي كم زحزو نميلين تزاربو برحانة مس إلسا تراخيبو سلة خناتات بدنبي تردأ اتجازا بوهبتو مخابو بناي حسوت حبريتا ترقاقز أنا برا إذني حسوت مرداتا مخانو نمرقاقز قبرتا خفلالو رسيت مركب اتحادى ممارس أنا برا سلازي رسيت تراخبت وعلى حدا خفدلي تأيقا إلسا بعل بيتا قبر خفيلو يفلت أي فلت تفلت أنا قرينا بران قنانا وقزا خيدا أو قزا زنبرو ورقا قطي كتدل جمرت بزوح قبرت خفلو رسيت رخبت بعل بيتا خيدو ترسيت خفل مبر تخفل بنايب بوشم نبرا إزمالت بعل قزا حيوت وخصاب زحلف قزا بناي ولد دشم تتخفلو تقزا بوهبتو أيتو هابن مالتيو بقولك حابا عالبيتا تقزا بوهبتو تواهيبونيو زبلالو قزن اترسيت تقورات اللو قزن تفلالي يوزن برا عبي تعقستن فلتاتن بزحت تتحيلي كت اتحق واتا اتقزا تشيطو نربعتا تماقيلو نايبا عالبيتا اجام نقوالا قوهاب تأزاز توهابا اتقزا تشيطو اجاما توهابا ميلينن إلسان فقرات كونو فقرنا حدار تغيرو كلت تقلقوت ولدهم